በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስጢር ሰማያዊ ዜማ ቅዱስ ያሬድ። እንኳዕ ናብዚ ሰማያዊ ዜማን ዓሚቕ ታሪኽን ዘዝንተወሉ ቻናልና ብድሓን መጻኹም። ግንቦት 11 ቤተ ክርስቲያንና ንድሙቕ ስነ ስርዓት ኣምልኾኣ መልክዕ ዝሃበ ካብ መላእኽቲ ሰማያዊ ዜማ ተቐቢሉ ንምድሪ ዝደረሰ ዓብዪ ኣቦና ቅዱስ ያሬድ ዝተሰወረሉ ዕለት እዩ። እዚ ጻድቕ እዚ ዜማታት ግዕዝ እዝልን ኣራራይን ብምድራስ ንሃገርና ስነ ጽሑፍን ሙዚቃን ዝመርሐ ናይ ጥበብ ርእሲ እዩ። ካብ ተስፋ ምቑራጽ ናብ ዝዓብዪ ቅድስና ከመይ ኢሉ በጽሐ? ንቤተ ክርስቲያን ዘበርከቶ ዘይሃስስ ውዕለትን ምስጢር ዜማታቱን እንታይ ይመስል? ናይ ሎሚ ትረኻና ነዚ ዓሚቕ ምስጢር እዚ ዝገልጽ እዩ። ቅዱስ ያሬድ ዝነበረሉ ዘመን ኣብ መበል ሻልሻይ ክፍለ ዘመን ካብ 505 ክሳብ 571 ዓመተ ምህረት ኮይኑ ኣብ እዋን ንግስነት ንጉስ ገብረ መስቀል ነይሩ። ተወሊዱ ዝዓበየሉ እውን ኣብ ጥንታዊት ከተማ ኣኽሱም እዩ። ወለዱ ኣዝዮም እሙናት መንፈሳውያን ሰባት ነበሩ። ኣቦኡ ይስሐቅ ወይ ድማ ኣብድዩ ክበሃል ከሎ እንኡ ድማ ክርስቲና ወይ ድማ ታውክልያ ትበሃል ነበረት። ገና ብህፃንነቱ ኣቦኡ ስለ ዝዓረፈ ብኣኩኡ ብሊቀ ካህናት ኡኤል ክዓቢን ክምሃርን ጀመረ። ነገር ግን ትምህርቲ ኣዝዩ ይኸብዶ ነበረ። መሃርቱ ክሳብ ዝደኽሙ ንሱ እውን ተስፋ ክሳብ ዝቖርጽ ፈተነ። ሓደ መዓልቲ ግን ካብቲ ዝወርዶ ዝነበረ ተግሳጽን ጓሃን ዝተልዓለ ካብ ከተማ ኣኽሱም ወፂኡ ናብ በረኻ ክሃድም ጀመረ። ኣብ ማእኸል በረኻ ኣብ ትሕቲ ሓደ ዓብዪ ኦም ኮይኑ ክበክ ከሎ ሓንቲ እተደንቕ ነገር ተዓዘበ። ሓንቲ ንእሽቶ ሓሰኻ ናይቲ ኦም ፍረ ንምብላዕ 7 ግዜ ወደቐት። ነገር ግን ተስፋ ከይቆረጸት ንሻምናይ ግዜ ፈቲና ደይባ ነቲ ፍረ በልዓቶ። ቅዱስ ያሬድ እዚ ምስ ረኣየ ሰንበደ። እዛ ነፍሲ እኳ ተስፋ ከይቆረጸት ካብ ጻዕረት ኣነ ደኣ ከመይ ኢለ ካብ ትምህርቲ ክሃድም በለ። ብኡ ንብኡ ተጣዒሱ ድማ ናብ ኣኩኡ ተመልሰ። ብጸሎቱን ብብርቱዕ ጻዕርን ድማ እግዚኣብሔር ኣእምርኡ ከፊቱሉ ካብ ኩሎም ንላዕሊ ድማ በሊሕ ተምሃራይ ኮነ። እቲ ዝዓበየ ተኣምር ግን ገና ነበረ። እግዚአብሔር ንቅዱስ ያሬድ ሰማያዊ ዜማ ክህቦ ስለ ዝደለየ 3 መላእኽቲ በአምሳል ዓዋፍ ናብኡ ሰደደ። ካብ ምድሪ ኣልዒሎም ድማ ናብ ሰማያዊት ኢየሩሳሌም ወሰድዎ። ኣብኡ ድማ መላእኽቲ ብሰናይ ድምፂ ንፈጣሪ ከመስግኑ ሰምዐ። ዋይ ዜማ ዘሰማይኩ ሰማይ እመላእክት ቅዱሳን እንዘይብሉ ቅዱስ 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 እግዚአብሔር መላ ሰማያተ ወምድረ ቅድሳተ ስብሐቲከ። ካብ ሰማይ ምስ ተመልሰ ናብ ጥንታዊት ቤተ ክርስቲያን ጽዮን ኣኽሱም ኣተወ። ብዓብዪ ድምፂ እውን ሃሌሉያ ኢሉ መረቐ። ቅዱስ ያሬድ ንቤተ ክርስቲያን ዘበረከተላ ዓብዪ ውዕለት ነቲ ካብ ሰማይ ዝሰምዖ ምስጢር ኣብ 3 ዓበይቲ ዓውደ ዜማታት ምምዳቡ እዩ። ንሳቶም ድማ ግዕዝ፣ እዝል፣ ኣራራይ ኮይኖም ግዕዝ ቀዳማይ ዜማ ኮይኑ ምስ ኣብ ወይ ድማ ኣቦ ይመሳሰል ህዱእን ርጉእን ዜማ እዩ። እዝል ድማ ካልኣይ ዜማ ኮይኑ ምስ ወልድ ይመሳሰል ድሙቕን በዓል ፍቕርን ዝኾነ ዜማ እዩ። እቲ ሳልሳይ ዜማ ኣራራይ ኮይኑ ምስ መንፈስ ቅዱስ ይመሳሰል ልስሉስ ልቢ ዝትንክፍን ዘስተንትንን ዜማ እዩ። ቅዱስ ያሬድ ነዚ ሰማያዊ ዜማ እዚ ኣብ ልቡ ጥራሕ ሒዝዎ ይተረፈን። ናይ ሰብኣዊ ፍጥረት ህይወት ካብ ውልደት ክሳብ ዕረፍቲ ካብ ሓዘን ክሳብ ሓጎስ ዘሎ ኩነታት ብምስትውዓል ንመላእ ኣገልግሎት ቤተ ክርስቲያን ዝኾኑ 5 ዓበይቲ ናይ ዜማ መጽሓፍቲ ደረሰ። እዞም መጽሓፍቲ እዚኦም ናይ ነፍሲ ወከፍ ክርስቲያን ናይ ህይወት ጉዕዞ ዝገልጹ ምስጢራት እዮም። እቲ ናይ መጀመርያ ጾመ ድጓ ተባሂሉ ይጽዋዕ። እዚ መጽሓፍ እዚ ሰብ ካብ ናይ ምድሪ ስጋዊ ትምኒቱ ተዓቂቡ ብጾምን ብንስሓን ናብ ፈጣሪኡ ዝቐርበሉ ናይ ዓብዪ ጾም መዝሙር እዩ። ቅዱስ ያሬድ በዚ መጽሓፍ እዚ ገይሩ ነፍሲ ወከፍ ሰብ ናብ ጎይትኡ ክምለስ ክነብዕን ክጽልይን መገዲ ጸረገ። ነዚ ስዒቡ ድማ ድጓ ይመጽእ። እዚ ድማ ድሕሪ ጾምን ጓህን ዝመጽእ ናይ በዓላት ሓጎስ እዩ። ናይ ሙሉእ ዓመት ሰናብትን በዓላትን ናይ ቅዱሳንን መላእኽትን ምስጋና ዝሓዘ ኮይኑ ንነፍሲ ወከፍ እዋን ምስ ሰማያዊ ምስጢር ዘተሓሓዘ ዓብዪ ናይ ምስጋና ባሕሪ እዩ።
እቲ ሳልሳይ መጽሓፍ ምስቲ ዝለዓለ ምስጢር ዝተኣሳሰረ እዩ። ንሱ ድማ ዝማሬ ይበሃል። ሰብ ምስ ፈጣሪኡ ፍጹም ሓድነት ዝፈጥረሉ ናይ ቅዱስ ቁርባን ምስጋና እዩ። ካህናትን ህዝብን ነቲ ቅዱስ ስጋን ክቡር ደምን ምስ ተቐበሉ ልቦም ብሰማያዊ ፍቕሪ ተመሲጡ ነፍሶም ብምስጢረ ስጋዊ ክትሕጎስ ከላ ዝዝመር ፍሉይ ዜማ እዩ። ነዚ ናይ መዓልታዊ ኣምልኾ ስርዓት ዘንቅጽን ዝመርሕን ድማ እቲ 4ይ መጽሓፍ ምዕራፍ እዩ። ንሱ ናይ ለይትን መዓልትን ጸሎታት፣ ጸሎተ ኪዳንን ውዳሴ ማርያምን ብኸመይ ብኣየናይ ዜማን ስርዓትን ክበሃል ከም ዘለዎ መዋቕር ዝሰርዐሉ ንኹሉ ኣገልግሎት መዕረፊ ዝህብ ናይ ጥበብ መጽሓፍ እዩ። ኣብ መወዳእታ ሕይወት ወዲ ሰብ ኣብዚ ምድሪ ምስ ተፈጸመት ቅዱስ ያሬድ ንበይኑ ኣይሓደጎን። እቲ 5ይ መጽሓፍ መዋስእቲ ይበሃል። እዚ መጽሓፍ እዚ ኣብ እዋን ሓዘንን ዕረፍትን ዝዝመር ናይ ምጽንዕናዕ ዜማ እዩ። ሰብ ካብዚ ዓለም እዚ ክፍለ ከሎ ስድራ ቤቱ ብጓሂ ክበኽዩ ከለው እዚ መጽሓፍ እዚ ግን ሞት ስዕረት ከም ዘይኮነ ተስፋ ትንሣኤ ከም ዘሎን ብምስባኽ ንነፍሲ እቲ ዝዓረፈ ሰብ ክርስቶስ ምሕረት ክህባ ብዜማ ይልምን። በዚ መልክዕ እዚ ቅዱስ ያሬድ ብ5 መጽሓፍቲ ገይሩ ንወዲ ሰብ ካብ ጾምን ንስሓን ኣልዒሉ ናብ በዓልን ምስጋናን፣ ካብኡ ናብ ቅዱስ ቁርባን፣ ብድሕሪኡ ናብ መዓልታዊ ጸሎት፣ ኣብ መወዳእታ ድማ ናብ ናይ ዘላለም ዕረፍትን ትንሣኤን ይመርሖ። ብዙሓት ሰባት ዓለምለኻዊ ናይ ሙዚቃ ምልክታት ወይ ድማ ኖታታት ዝተጀመሩ ኣብ ኣውሮፓ ይመስሎም። ነገር ግን እዚ ዓብይ ጻድቕ ቅዱስ ያሬድ ኣውሮፓውያን ኖታ ከይፈለጡ፣ ሙዚቃ ከይተረድኡ፣ ምልክታት ድምፂ ከይፈለዩ ቅድሚ 600 ዓመታት ተቐዲሙ ኣብ መበል 6ይ ክፍለ ዘመን ንያሬዳዊ ዜማ ዘገልግሉ 10 ናይ ምልክት ዓይነታት ፈጢሩ ነበረ። ከምኒ ይዘት፣ ደረት፣ ሂደት፣ ቅናት፣ ርክርክ ዝኣመሰሉ ምልክታት ድምፂ ማእዝ ከም ዝለዓል ማእዝ ድማ ከም ዝትሕት ኣበየናይ ቦታ ከም ዝነውሕ ዝሕብሩ ኮይኖም ሎሚ እውን ኣብ ዓለም ካብ ዘለው ጥንታውያን ናይ ሙዚቃ ስነ ጥበባት እቲ ፍሉይን እቲ ዋናን እዩ። ኣብ ታሪኽ ቅዱስ ያሬድ ዓብይ ቦታ ካብ ዘለዎም ቦታታት እቲ ሓደ ማይኪራህ እዩ። ማይኪራህ ካብ ከተማ ኣክሱም ወፂኻ ሒደት ኪሎሜትራት ምስ ትጓዓዝ ዝርከብ ቅዱስ ያሬድ ምስ መላእኽቲ ዝተራኸበሉ ሰማያዊ ዜማ ዝተገለጸሉ ቅዱስ ቦታ እዩ። ካብ ዕለታት ሓደ መዓልቲ ቅዱስ ያሬድ ኣብ ቅድሚ ንጉስ ገብረ መስቀል ቆይሙ በዚ ሰማያዊ ዜማ እዚ ዓሚቕ ምስጢር ይዝምር ነበረ። እቲ ዜማ ፍጹም ሰማያዊ ስለ ዝነበረ ንጉስ ገብረ መስቀል ተመሲጡ ነቲ ሒዝዎ ዝነበረ ኣብ ጫፉ በሊሕ ሓፂን ዘለዎ በትረ መስቀል ኣብ ልዕሊ እግሪ ቅዱስ ያሬድ ተኸሎ። ደም ከም ማይ ክውሕዝ ጀመረ። ነገር ግን ክልቲኦም ብፍቕሪ ኣምላኽ ተመሲጦም ስለ ዝነበሩ እቲ ቃንዛ ፈጺሙ ኣይተሰምዖምን። ቅዱስ ያሬድ ዜምኡ ምስ ወድአ እቲ ንጉስ ሰንቢዱ እንታይ ክገብረልካ ትደሊ ብምንታይ ክኽሕሰካ እንትብሎ ቅዱስ ያሬድ ግን ምድራዊ ሃብቲ ከይደለየ ናብ በረኻ ከይዱ ክጽሊ ጥራይ ክፈቕደሉ ሓተተ። ንመላእ ህይወቱ ብጾምን ብጸሎትን ሓሊፉ ድማ ኣብ ሰሜን ጸለምት ከባቢ ጎንደር ኣብ ዝርከብ በረኻ ግንቦት 11 ተሰወረ። ክቡራት ተኸታተልቲ ማታና ሚድያ ታሪኽ ቅዱስ ያሬድ ንዓና ዓብይ ናይ ህይወት ትምህርቲ እዩ። ካብ ወለዱ ይስሐቅን ክርስቲናን ዝወረሶ እምነት ብጻዕሩን ብሓገዝ መላእኽትን ኣጽኒዑ ንዓና ዘይሃስስ ሰማያዊ ዜማ ኣውሪስና እዩ። እዚ ቪድዮ እዚ እንተፈቲኹምዎ ላይክን ሼርን ብምግባር ኣገልግሎትና ይደግፉ፣ ንኻልኦት እውን የካፍሉ። ኣብ ቀጻሊ ክነቕርበልኩም እትደልይዎ መንፈሳዊ ታሪኽ እንተሃልዩ ድማ ኣብ ኮሜንት ኣካፍሉና። ሰላም እግዚአብሔር ምስ ኩላትና ይኹን። በረከት ቅዱስ ያሬድ ኣብ ኩላትና ይሕደር። ወስብሐት ለእግዚአብሔር።